ውፉይ ኣይዲዮሎጂ የብሉን። እዚ ናይ ብርጌድ ንሓመዱ ኣይዲዮሎጂ ዝበሃል ነገር የብሎምን። በቃ ወላ ሓንቲ ቀሊል እኮ። በዓል ኢሳያስ ሓሰውቲ እዮም፣ ንስኻ ሓቀኛ ኩን። እንታይ ህዝብና የድልየካ? እንታይ እሞ ካብዚ ዝንፅር ዕላማስ እንታይ ደሊኻ? ንዕአን ንምድሓን ተበጊሱ ኣሎ ብርጌድ ንሓመዱ። ንፅርቲ ዕላማ፣ ካልእ ዕላማ ይኹን። እንተ ብዛዕባ ተስፎም ግን ዝተዓፀፈ፣ ዝተቐየረ፣ ዝተለወየ ቃል የለን። ኣነ ናይ መንነት ተቓላሳይ እየ። እዚ ናይ ኣዝማሪኖታት እኽብካብ በቃ ምስ መዕበያኻ ጥፋእ እዩ። ኣብ መዓንጦም ስለ ዘለኹ እዮም ከምኡ ዝገብሩ። ብኸምዚታት ሓይሊ ናይዚ ወዲ ክነዳኽሞ ኢና ኢልኩም ተሓሲብኩም ልክዕ ከምቲ ዝበልኩኹም ኣይትድከሙ። ገይሮማ ብትግርኛ ከይትኸብዶም እምበር ኣነ ክመርሕ ከኣ ሪጋ ይጽበ ኣለኹ ማለት እያ እኮ እዚኣ። ስልጣን ሃቡና ንሕና ክንመርሕ። ኢሊት ንዝበልዎ ሰብ ወይ ከዓ ተሰማዕነት ኣለዎ ንዝበልዎ ሰብ ከመይ ጌርካ ንዕኡ ትቕንጽል? ተፈታዊ ቁራጽ ዘረባን ቁራጽ ጽሕፈትን ከኣሪ ድውዕል። እንታይ ኮይኑ ደምጾ፣ እንታይ ኮይኑ ሓመድ ዝብል ዘሎ ጉጅለ ሃገር እንተዝቆጻጸር ነተን ሻዕብያ ኣብ 30 ዓመት ዝፈጸመተን ገበናት ኣብ ውሽጢ ሓደ ዓመት ምፈጸመን ነይሩ። ተረዲእኩም ኣሎ? በዓል ዮሴፍ የማስ ማስቲካ ግን ንኽብርታት ኤርትራውነት ኣብ ዋጋ ዕዳጋ እትዮም ጉሒፎም። 2000። እውይ፣ ኣነ ኤርትራዊ እየ። ዳሴ፣ ካልእ ኣይፈልጥን እየ ማን። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቐንዩ ክቡራትን? ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቐንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ንሆ ሎማዓንቲ ድማ ከምቲ ልሙድ ሓዱሽ ቪድዮ ሒዘልኩም መፅእ ዘለኹ። ኣብ ናይ ሎማዓንቲ ቪድዮታት ብዙሕ መዘራረቢ ቁም ነገራትን ዕላላትን ስለ ዘለና እንኳዕ ብደሓን መጻኹም ክብለኩም እንደ ዝደሊ ናብ ናይ ሎማዓንቲ ቪድዮ ክንሰግር ኢና። ሓደሽቲ ኮይንኩም ነዚ ቻነል ግን ሳብስክራይብ ምግባርኩም ኣይትረስዑ። ሰናይ ምክታል ድማ ይኹነልኩም። ዝገርም እዩ። ንኺድ እስከ። ዝተጀሚሩ ዘሎ ሪቮሉሽን ዘቃልሉ ዘናእሱ ብዝተፈላለየ መንገዲ ርኢኹም ኢኹም። ኩሉ ግዜ ዝብለኩም፣ ምኽንያቱ ናቶም ናይ ገዛእ ነብሶም ዝገብርዎ የብሎምን። ነቲ እዮም ዝብገሱ፣ ነቶም ኣብ ክሳድ ኣዴታቶም ዘሎ ኣርዑት ክሰብሩ ዝብገሱ ኩሉ ግዜ ዝብላ እዚኣ ንዖም ግን ይሕንኩልዎም። ውፉይ ኣይዲዮሎጂ የብሉን። እዚ ናይ ብርጌድ ንሓመዱ ኣይዲዮሎጂ ዝበሃል ነገር የብሎምን። ሎሚ ተኣኪቦም ጽባሕ ክፍንጥሑ እዮም ኢለኩም ኣለኹ። እንድሕር ናይ ብሓቂ ኖኖ ዝፍንጥሑ ይኮኑ ትብሎም ተኾይንኩም ንዓመታ ንርኣዮም። ዝገርም እዩ። ንኺድ እስከ። ክልተ ፍልስፍና እየን ዘለዋ። ሕጂ ሓደ ሓደ ሰባት ንዓይ ከምዚ ዝብሉ ኣለዉ። እምበር ዶ ሓሳብ ኣለኩም፣ እምበር ዶ ከምዚ ኣለኩም፣ እምበር ዶ ኣይዲዮሎጂ ኣለኩም ዝብሉ ኣለዉ። ወላ በቃ ወላ ሓንቲ ቀሊል እዩ እኮ። በዓል ኢሳያስ ሓሰውቲ እዮም፣ ንስኻ ሓቀኛ ኩን። እንታይ ህዝብና የድልየካ? ንሳቶም ንብጾቶም ዝቐትሉ ዝጠልሙ እዮም፣ ንስኻ ንብጾትካ ኣኽብር። ከምዛ ዝነገረኩም እዩ። እንድሕር ዳ ኣይዲዮሎጂ የብሉን ትብሎ ኮይንካ ንሓደ ሰብ፣ ንኣብነት ንሱ ሰራቂ ኢልካ ትኣምን እንድሕር ኮይንካ፣ ንሱ ቁም ነገር የብሉን እንድሕር ዳ ትብል ኮይንካ፣ ቁም ነገረኛ ኮይንካ ትርከብ። ብዝበለጸ ከኣ ሎሚ ዘመናዊ ዕዳጋ እዩ፣ ትሽምት ትሽመት። ስለዚ ከምቲ ናቱ ኣተሓሳስባ ኣነ ዝተረደአኒ እንታይ ንዓይ ዘስዕበለካ እንዲት ሓደ ዘረባ። እታ ካልኣይቲ ነገር ግን ዘይተረደአትኒ፣ ከምኡ ንክትበሃል ዲኻ ክትቃለስ? ኣብ ትቃለሰሉ እዋንሲ እቶም ንዓኻ ስዒቦም ዝመፁ እንተተስማዕሚዕኩም ጽቡቕ፣ እንተዘይተስማዕሚዕኩም ኪዱ ከይበሃል ድዩ ግን? እዚኣ ድማ መእረምታ ክትግበረላ ዘለዋ እያ። ተዘይተስማዕሚዕካሲ ኣነ እንታይ ክኾነልካ ኢኻ ትደሊ እውን ዝብል ቃል ካባኻ እውን እዩ ክርከብ ዘለዎ ውፉይ ማለት እዩ። ንሳቶም ጠላማት እዮም፣ ንስኻ እሙን ኩን። እንታይ ኣይዲዮሎጂ የድልየካ? እንታይ ፍልስፍና የድልየካ? ኣለዉ ሕጂ ነዚ ጉዳይና ናብ ኬሚስትሪ ናብ ገለ ወሲዶም፣ ሕልፍልፍ ዘብልዎ ኮንስፒራሲ እዚ ኣየድልየናን። ኢንተግሪቲ ጥራሕ ነረጋግጽ ንሕና። ካልእ ሓንቲ የድልየና። እቲ ማለት ክተመሓይሾ ዝግባእ ኣለካ ተተባሂልካ፣ ኖ፣ ኖ፣ ኣነ የመሓይሽን እየ፣ እንተዘይተስማዕሚዕኩም ናብ ካሊእ ኢኹም ትኸዱ። ንስኻ እውን እንድሕር ደኣ ዘይተስማዕማዕ ኮይንካ፣ ካሊእ ነገር በቲ ዘሎ ሕገ ደንቢ ስርዓት ኣይከድን እየ ትብል ድሕር ደኣ ኮይንካ፣ እቲ ሓንቲ መማረፂት ናይ ባዕልኻ ውዳበ ከይድካ ምምስራት እዩ። ኣብ ናይ ጆን ብላክ ውዳበ ኮይንካ ንመፂኻ ትሕንፍሾ ማለት እዩ። ሶ እታ ሪያሊቲ ከምዚኣ እያ። ክልቲኤን ዘረባታት ግን ሓቂ እየን ማለት እዩ። ዝገርም እዩ። ንኺድ እስከ። ጠምካ ወዲ ንጉስ ቀደም ጽቡቅ ጌርካ እኮ ገሊጽካዮ ኢኻ ወዲ ንጉስ ሓወይ። ኢልካዮ እኮ ኢኻ። እዚ መንእሰይ ተበጊሱ ኣሎ ስርዓት ሻዕብያ ንጥፋእ ወይ ኢሉ ቅድሚት ዝጸንሕ ኢሉ። ቻው፣ ዋላ ሓንቲ እዚኣ። እዚ መንእሰይ ተበጊሱ ኣሎ፣ መንእሰይ ብርጌድ ንሓመዱ ተበጊሱ ኣሎ ዘሎ ኸኣ ስርዓት ሻዕብያ ንምጥፋእ ካልእ ዕላማ የብሉን። እንታይ ዕላማ ክህልዎ ደሊኻ ደኣ? እንታይ ሓሳብ ክህልዎ? እንታይ ኣይዲዮሎጂ ክህልዎ? እንታይ ምሕሳብ ኣድልይዎ? እንታይ ኣይዲዮሎጂ ድልይዎ ደኣ? ኣዲኡና ስድርኡን ይቕጥቀጥ ኣለዋ ኣብ ኤርትራ። ንዕአን ንምድሓን ተበጊሱ ኣሎ ብርጌድ ንሓመዱ። ንጽርቲ ዕላማ፣ ካልእ ዕላማ የብሉን። እንታይ እሞ ካብዚ ዝንጽር ዕላማስ እንታይ ደሊኻ? ተስፍኦምሲ ዳርጋ ክሒዱና እዩ ዝብሎ ዝነበረ ዘረባሲ ክደግሞ ኣትሊስት ይግባእ ነይሩ። እንታይ ስለ ዝበደልናዮ እዩ ካባና ከይዱ? ንሕና ኸ እንታይ ኢና ጌርናዮ ዝብል ዓይነት ዘረባ እዩ መፂዝዎ ዘሎ ወይ ከዓ ክሲ ኮይኑ ቀሪብዎ ዘሎ ንተስፍኦም ማለት እዩ። ኣነ ከም ዝርደአኒ ተስፍኦም ክመሓየሽ ዝግብኦ ነገር ኣሎ ኣብ ውሽጢ እንተኢሉ ካብ ንተስፍኦም ከምዚ ኢኻ እባ ንስኻ ከምዚ ዶ ትብለይ ነበርካን ገለገለ እንዳበልካ ናይ ዩቱብ ፋላስ ዓይነት ወይ ከዓ ንስኻሲ ከምዚ ዶ ትዛረብ ኣይነበርካን ንባዕልኻ ኢልካ ካብ ትዛረቦ እታ መፍትሒት ክትከውን ትኽእል እታወት እንድሕር ደኣ ኮይና እታ ናቱ ዘረባ ጽብቕቲ። ጽብቕቲ ነገር ስለ ዝኾነት ከም ኢንፑት ተወሲዳ ነቲ ዘለኻዮ ቃልስን መደብን መኻዕበቲ ዳ ክትጥቀመላ ኣለካ እምበር ንተስፍኦም ተመሊስካ ንምህራም ብጣዕሚ ብዙሕ ኣድላይ ኣይኮነን። ሓደ ሰብ እዩ ተስፍኦም ኤንወይስ ድሕር ተጋጊዩ እውን ዝእረም፣ ኣት ዘ ሴም ታይም ውፉይ እውን ከምኡ ሓደ ሰብ እዩ። ተተጋጊዩ ይእረም ክመሓየሽ ዝኽእል ሰብ ማለት እዩ። ኣይእረምን እየ ዝብል ሰብ ባይዘወይ ኣብ ዝኾነ ይኹን ቃልሲ ክዕወት ካብ ዘይኽእሉ ሓደ ከምዚ ኣዝ ሪጅድ ኣዝ ሚውል ዝብልዎ ማለት እዩ። ከም በቕሊ ግትር ዝበለ ስኢሉ ንሓንቲ ጥራሕ ዝጥምት ከምዚ ዓይነት ናይ ቃልሲ ራህዋ ሰላም ከምጽእ ገለ ኢልካ ትሓስብ እንድሕር ደኣ ኮይንካ ኣይውቀስን እየ ይበሃል ድዩ ሎሚ? ኣይክሰስን እየ ክትብል የብልካን። ንዓይ ትወቕሰኒ እንድሕር ኮይንካ ኺድ ናብ ካሊእ ተቓለስ እውን ኣይትብልን። ንስኻ ዕንቅፋት እንድሕር ደኣ ትኸውን ኣለኻ ኮይንካ እውን ክትወጽእ እዩ ዘለካ እምበር ከመይ ጌርካ ኣነ ንስኻ ዕንቅፋት እንዳሃለኻ ናብ ካሊእ መንገዲ ከይድኩም ጽሑ ከም ብሓድሽ ትብል? ዝገርም እዩ። ንኺድ እስከ። እንተ ብዛዕባ ተስፎም ግን ዝተዓጸፈ፣ ዝተቐየረ፣ ዝተለወየ ቃል የለን። ኣነ ናይ መንነት ተቓላሳይ እየ። ቅድሚ ሕጂ ናይ መንነት እቃለስ ነይረ፣ ብሕጂ ንዝመጽእ እውን ናይ መንነት እየ ክቃለስ። ስለዚ ነቶም ተጋሩ ኢና፣ ነቶም TDF ኢና ዝብሉ ዝነበሩ ንዕኦም ከይድካ ድገሞ እንተትብሎም ተመሓሸካ። ዝገርም እዩ። ንኺድ እስከ። ንውፉይ ደኣ እንታይ ጋር እንታይ ጋር ኦር ኦኬ ብሎም ይከኣሉ ክትቀትሉ ወይ ፋና ክትቀትሎ እሶም ከይቀትልዎስ ጻዕዳ ከም ሕብረተሰብ ከማን ቅንዕና ጭውነት ይብለና እቲ ጻዕዳ ጋርዲ በቃ ቆልዑ ከዕቢ ቆልዑ ስለ ዝዕቢ ኣብኡ ጠጠው እዩ እንዳሳዕሳዕኹም ግን ንስኻትኩም ኮፈል ከማን ክትብልዎ ነይርኩም ከም ሰባት ኮፈል ደሓን ሕናዚ ዋላ ሓንቲ በቃ መን እዩ ካባኹም ሲ መን እዩ ዕጡ ነይሩ መን እዩ ነይሩ ነይርዎ ክቀትሉ ኮፈል ከማን ክትብልዎ ነይሩ። እዚ ነውሪ እዩ። እዚ ናይ ኣዝማሪኖታት ካብ በቃ ምስ መዕበያኻ ጥፋእ እዩ። ወለድና ክዝርኡ ከለዉ ምስ መዕበያኻ ጥፋእ እዩ። እቲ ምትርጃግ ዝበሃል ነገር ብባህሊ ወለድናስ እንታይ ዓይነት ኣተሓሳስባ ኣለዎ ኢልኩም ተሓሲብኩም፣ ኣነ እኳ ጋርዲ ኣይግብኦን እዩ ዝብል ኣተሓሳስባኻ ትኽክል ኣይኮነን። ማለት ሕማቕ ኣሎ ጽቡቕ ኣሎ እዩ። ከምቲ ንሪኦ ዝቐነና እንድሕር ደኣ ኮይኑ ግደፎ እሞ ውፉይ ዓይኒ ቃልሲ እቶም ካልኦት ዝተረፉ ኣብቲ ዋላ ብኣባልነት ደረጃ ዘለዉ ዝዋስኡ ጎበዛት መናእሰይ ዝበሃሉ እውን ይቐትልዎምን ፈቐዱ ሓሪዶም ይድርብይዎምን እዮም ዘለዉ። ስለዚ ማለት ቃልሲ ኣብ ቃልሲ እንድሕር ኣሊኻ ኮይንካስ ቀታሊ እከለ እዩ ኢልካ ኣይኮንካን ጋርድ ገለ ትገብር፣ ንኸይትመውት ኢኻ ነቲ ቃልሲ ክቕጽል ስለ ዘለዎ ማለት እዩ። እቲ ሓደ ንስኻ ክትገልጾ ፈቲንካ ዘለኻ ብባህሊ ግን እቲ ትርጁግነት ዝበሃል ነገር ኣነ እውን ኣይኣምነሉን እየ። ትርጁግነት ማለት ሕጂ ንኣብነት ስኢልካ ኣለካ እንታይ ኢኸ ተተርጅጉ ዝርእየኒ ገለ ይብሉኻ እዮም ወለድና። እንታይ ኢኸ ተዓብዩ ከም ማለት እዩ። ስኢሉ በቃ ስኢሉ ስፍር ኢሉ እንድሕር ደኣ ሓደ ሰብ ኣይጎስዕ ኣይነፍስ እንድሕር ደኣ ኮይኖም ወለድና ንባዕሉ እምነ ኣብ ልዕሊ እምኒ ኮፍ ኢሉ እዮም ዝብሉኻ። ስለዚ በዚ ዓይነት ትርጉም ሲ ምንም ለውጢ የብሉን። ትዕቢት እንተልዩ ኣነ ከምዚ እንድየ ኣነ ዘምፀኽዎ ሓሳብ ኣይውቀስ ኣይንቀ ካብ 27 30 ዓመታት ዝነበሮ ኣመራርሓ ናይ ዘመንና ሲ ጉዳይ TPLF ን ጉዳይ ህግደፋውያን እንድሕር ደኣ ርኢናዮም ሲ እንታይ እዩ ኣይውቀስን እየ ዝብል ነገሮም እዩ። እቲ ብጣዕሚ ዝገርም። ዝገርም እዩ። ንኺድ እስከ። ናይ ውፉይ ጥርናፈ ኣገዳስነት የብሉን። ናትካ ጥርናፈ ምስ ኣባላተይ ይመጻካ። ናትካ እንድሕር ጽቡቕ ይመጽእ ኣሎ። ወይ እቶም ኣባላተይ ይመጹኻ ሓንቲ ይገብርን ኣለኻ። ውፉይ ንባዕልኻ ሕጂስ ኣይግምገምን እየ ዝብል ኣተሓሳስባኻ ክትወርዶ እዩ ዘለካ ዝብል ገምጋም እዩ ዘለና። ኣነ ተረዲኻኒ እንድሕር ኮይንካ ክትግምገም እዩ ዘለካ። ከም ሰብካሲ ክትግምገም ኣለካ። ንስኻ ሰብ ኢኻ፣ ኣመራርሓ ዋላ ኩን ደኣ እምበር ኣብ ሽንቲ ቤት ኣቲኻ ትወጽእ ከም ሃገርካ ሰብ ኢኻ። ስለዚ ዘይትግምገመሉ ምኽንያት የለን። ንስኻ ምሽ ናትካ ኣመራርሓ ከምቲ ትብሎ ዘለኻ ናትካ ኣመራርሓ ስለ ብሩህ መጻኢ በቲ ዝኸዶ መንገዲ ዓወት ከምጽእ ስለ ዘይከኣለ ጆን ብላክ ኣብ ዝመስረቶ ጥርናፈ ከድካ ዶ ሕቑፍ ኢልካ ሓቀይ? ብተመሳሳሊ ከኣ ካልኦት ሰባት ክመጹኻ እንተለዉ እሞ ዘየድሊ መንገዲ እንድሕር ደኣ ትኸድ ርእዮምኻ ኖ እዚ ጌጋ እዩ ገንዳ በሉኻ ዶ ትጋገ እንተኢሎምኻሲ እንታይ ኮይንካ ዘይትሰምዓሎም? ካብ ንስኻትኩም ኪዱ ትብሎምሲ ንስኻ ዶ ክተመሓይሸ ይቐለካ ይብለካ ኣለኹ ኣነ። ዘዕውት ዕላማ የብለይ። ለይትን መዓልትን ንዓይ ምቅዋም ድሓር ቡንካ ምስታይ ትርጉም እንታይ ትርጉም? ተጸጊመ ዓቕመይ ዝገብር ዘለኹ ሰብ ተጸጊመ። ሕጂ ንዓይ ምቅዋም ማለት ካባይ ንታሕቲ ምድካም ማለት ምድካም። ሰብ ጸሪፉካ እንድሕር ደቂሱ ዋላ ሓንቲ ዝሓመቐ ነገር እዩ። ዝገርም እዩ። ንኺድ እስከ። ስለምንታይ ኢኻ ሞጎስ ተዳልው? ንብርጌድ ንሓመዱስ ዓገብ ንምንታይ ደይትብሉ? ንህግደፍ ጥራይ ትቃወሞ ስለምንታይ ይብሉኒ እሞ ምላሽ ክህቦም እየ። እሺ እስከ ሃቦም። ነቲ ጠንቂ ዲኻ መጀመርያ ዓገብ ትብሎ ወላስ ነቲ ምላሽ ድህብ? ሓተኩም ንዓኹም ማለት እዩ። ሕቶ ብሕቶ። ምኽንያቱ ነቲ ጠንቂ ኣብኡ ዘብጽሖም ኣብቲ ብስጭት ዘብጽሖም ዘሎ ነዞም መንእሰያት ኣሕዋተይሲ ንጠንቂ ድየ ዓገብ ክብል ዘለንስ ወላስ ነቲ ግብረ መልሲ ዝህብ ዘሎ ብርጌድ ራይት ባዕልኹም መልሶ ማለት። ስለዚ ኣነ መጀመርያ ንህግደፍ እየ ዓገብ። ምኽንያቱ ንመንእሰይ ኣብዚ ደረጃ ደብሕዎ ንሳቶም እዮም። ኣርባዕተ ምኽንያቱ መንእሰይ ከይሰርሕ ኣብ ዓዱ ከይመሃር ህግደፍ ከልኪልዎ። ምንባር እኮ የኸልእዎ ንመንእሰይ። ትፈልጥ ዲኻ? ምንባር ዝበሃል ምሽ ኣሎ፣ ዕለታዊ ናብራ ትኣቱ ትወጽእ ትሰርሕ ትነብር። ምንባር ተኸልከለ ህዝቢ እኮ እዩ ደለ። ስለዚ ኣነ ወገን ውጽዕ ህዝቢ እምበር በለጸኛ ኮይነ ዓደይ ክርኢ ኢለ ገለገለ ደመሳ ምስክሳ ይብል። ህግደፍ ገለ ኢለ ድድግ ዝገርም እዩ። ንኺድ እስከ። ረጂም ቼንጅ እኮ ንዓይ ቀላል እያ። ብእንግሊሽ ገይሮማ ብትግርኛ ከይትኸብዶም እምበር ኣነ ክመርሕ ከኣ ሪጋ ይጽበ ኣለኹ ማለት እያ እኮ እዚኣ። ረጂም ቼንጅ ማለት ሲ ስልጣን ሃቡና ንሕና ክንመርሕ። ረጂም ቼንጅ ኣይኮነን ዘድልየና ኣብ ኤርትራ። ቅዋማዊት ሃገር፣ ቅዋምና ይተግበር ኢና ክንብል ዘለና። ቅዋምና ይተግበር እንድሕር ኢልና እታ ስልጣን ንህዝቢ እያ ትምልከት፣ ንዓና ኣይኮነትን ማለት። ረጂም ቼንጅ እንድሕር ኢልካ ግን ኣነ ክመርሕ ኢደ ዊጥ ኣቢለ ኣለኹ ወይ ሪጋ ሒዘ ኣለኹ ማለት እያ። ስለዚ እዚኣ ንዓይ ቅንዕቲ ኣይኮነትን ካብ መጀመርያ ማለት እዩ። ዓምና ከዓ ጽቡቕ ዘረባ ኢኹም ተዛሪብኩም። ኣነ ማለት ኣብቲ ናትካ ርእይቶ ኣነ እኮ ምንም ጸገም ኣይነበረንን፣ ግን ሓንቲ ሽግር ከዓ ዓባይ ሽግር ከዓ ረጅም ቼንጅ ሲ ተይበልካስ ንምንታይ ቅዋም ይሃልወና፣ ቅዋምና ይተግበር ኢልካ ዘይትቃለስ? እቲ ዘሎ መንግስቲ፣ እቲ ዝመርሕ ዘሎ መንግስቲ ቅዋም ዘተግብር ኣይኮነ፣ ቅዋም ዘምጽእ ኣይኮነ፣ ቅዋም ዝፈጥር ኣይኮነ። በቃ ምንም ኣይፈጥርን። በቃ ምንም ክነግረካስ እንታይ ይበሃል፣ ካብ ዝሓለፈ እንተብርህለያ ዘይርእስ ዕውር ኢሎም። እምበር እኳ ኣብሪኻሉ ዘይርኢ በቃ ማለት ዓይኑ ዝተሰወረ ሰብ እዩ፣ ዓይነ ስውር ዝበሃል ማለት እዩ። ዝገርም እዩ። ንኺድ እስከ። በቃ ኢሊት ንዝበልዎ ሰብ ወይ ከዓ ተሰማዕነት ኣለዎ ዝበልዎ ሰብ ከመይ ጌርካ ንዕኡ ትቕንጽ? ከምዚ ካብ ጉይ መዓል ክሳድ ምሓዝ ዝዓይነቱ። እዚ ግን እኮ ነገሩ እንታይ እዩ? እዚ መንእሰይ ዘሎ ተረድ ዝደናገር ስጋብ ቅኑዕ መንገዲ ዝሓዝካ ክስዕበካ፣ ዝተጋገኻሉ ከዓ ገ ክብለካ እዩ። በቃ ንምንታይ ተጋጊኻ ኢልካኒ? ንምንታይ ትጽፋ ኣለኻ? ናብቲ ማንጋዶ ዕስለ መንእሰይ ዝደሃል መንእሰይ እዩ። ስለዚ መንእሰይ ነይሩ ናቱ ግርጭት። ልክዕ ካብዛ ናይ ትሮ እያ ትጅምር። እዛ ትሮ ክሳራ ምስ ኣጋጠመቶ በቃ ናይ ሓባር ከምዚ ንበሎም፣ ከምዚ ንበሎም፣ ማንጋዶ ሕሸና ዋላ ዕስለ እናበሉ ብሓንሳብ ከምዚ ይኣክል ዕስለ፣ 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 ዕስለ ክብልዎ ዝገርም እዩ። ንኺድ እስከ። እንታይ ኮይኖም ሽዑ ህበይ ዝበልኮ ሪከርድ ደስምዑ ኢልካ ትሓስብ? እንታይ ኮይኑስ ተስፎምሲ ኣብዚ ናብዚ ንህበይ ኢልዎ ንህዝቢ ኣኮሎ ጉዛይ ድይብሎ? ቢኮዝ ክሕስዉ ስለ ዝደልዩ፣ ሰባት ክቆንጽሉ ስለ ዝደልዩ፣ ተፈታዊ ቁራጽ ዘረባን ቁራጽ ጽሕፈትን ክኣሪ ድውዕል። እንታይ ኮይኑ ደምጾ? እንታይ ኮይኑ ነቲ ተስፎም ዝበሎ ኢሉሲ መጀመርታ ንዑ ስሚዑ ብኡ ገይሩ ደጀመረ? ቢኮዝ እቲ መልእኽቲ ናይ ጭብጥን ናይ ርትዕን ዘይኮነ ናይ ምቕንጻል መልእኽቲ። ትርዳእኒ ኣለኻ እንታይ ይብለካ ከም ዘለኹ? ናይ ምቕንጻል መልእኽቲ እዩ። ንሰባት ኢሎሞ ትብል ኮይንካ ነቲ ዝበልዎ ንዑ ኢኻ ትዛረብ። ሓንቲ ጓል ገንዘብ ሂበ ኢላ ተዛሪባ። Do you think ተፈታዊ ረኣያን ኢልካ ትሓስብ? ንዓይ ኣተባብዓ ነይሩ። ነቲ ኣይትመርዓው፣ ኣነ ካብ ደቂ ኣምሓራ እየ ትምለስ ዝብል ብዛዕባ ፖስት ገይሩ ንዓይ ኣተባብዓ ነይሩ። ነቲ ገንዘብ ሂበ ትብል ዘላ ግን ኣነ ምስ ተፈታዊ እዩ፣ ተፈታዊ ንዓይሲ ጽቡቕ ናተይ ሓሲቡ ከዋጽኣልካ ኢሉ ነቲ ግዜ። ኣይደልን እየ፣ የቐንየለይ። ኣነ ካብ ስድራይ ድየ ካብ ገለ ክሓልፎ ኢለ። እንታይ ኮይኑ ነቲ ቪድዮ ተጋግያ ኣላ ኢሉ ፖስት ዘይገበሮ ኢልካ ትሓስብ? ቢኮዝ it doesn't matter ኣብ ልዕሊ ተስፎም ዝግበር ዓገብ ድዩ ኣብ ልዕሊ እቲኦም ምሳኻ ዘይሰማምዑ ኣገዳሲ ኣይኮነን። ተስፎም ወዲ ንጉሲ ጥዑይ ካብ ዝበሃሉ ሰባት ሓደ እዩ። ካብ ዝዛረቦ ንባዕሉ ንዝዛረቦ ሓላፍነት ዝወስድ፣ ዘረባታቱ ከዓ ኣኺልዎም ዳርጋ ገለገሊኦም እውን ትንቢት ዝመስሉ ጥዑይ ዓይነት ሰብ እዩ። ኣብቲ ጽቡቕ ጽቡቕ ዝበሃል ዋዕላ ሰላም፣ ናይ ምርኻብ፣ ሓው ፈታዊ፣ ሓወይ ኢሉ ከያዳይ፣ ገለ ገለ እዩ ናብኡ እዩ ዝኸይድ። ሕጂ እንታይ ምግባር ግን መፅዮ ኣሎ መሲልኩም? ሕጂ ኣብ ብርጌድ ንሓመዱ ሕጂ ንኣብነት ንሓዋሩ ብጣዕሚ ብጣዕሚ ካብ ዘይቐጽሎም ስራሕ ብርጌድ ንሓመዱስ ክጠፍእ ወይ ከዓ ክስልምት ካብ ዝገብሩ ሓደ ዓበይቲ ክስተታት እንታይ እዩ? ምውንጅጃል። ካብኡ ዳሕራይ ምስ ተወንጀለ እቲ ሰብ እንታይ ይገብር መሲልኩም? ዝበስበሰ ዝናበ ይፈርሕን እዩ ምሽ ዝበሃል ሓቀይ ዶ? ብድሕሪኡ እንታይ ይገብር? ይወፅእ እሞ ንሱ ከም ህልኽ ሓውሲ ህልኽ ዓይነት መንገዲ ንበይኑ ምኻድ ይጅምር። ከምዚ ሜሮን ዝገበሮ ምስ ጆን ብላክ ተባኢስና ገለ ኢሉ ንበይኑ መንገዲ፣ እቲ ሓደ ንበይኑ መንገዲ ገለ። ምኽንያቱ እንታብ ከምዚ ይበለኒ ኢሉ ይቕጽል ማለት እዩ። ስለዚ ነቲ ስክሉስ ወሲኻትሉ እዩ። ኣብ ልዕሊ ዝነበሮም እሞ ከዓ ገና እቲ ውዳበ ገና ንእሽትለይ ኢንፋንት ኤጅ እኮ እዩ፣ ኢንፋንት ስቴጅ እዩ ዝርከብ። ኣብ ቆልዓ ዕድመ እዩ ዝርከብ እቲ ውዳበ ንባዕሉስ ምንም ኣይተጠናኸረን። መሪሕነቱ ኣይተረጋገጸን፣ ቅዋም ገለ ዝበሃል የብሉን። ናይ ሕግን ኣበይትን ተጠባበቕትን እቶም ፕላን ኤ ንባዕሎም ጠንካራታት ኣይኮኑን። ዝተኣሰረ ክንደይ ኣለዎ፣ ዝተወዝዐ ክንደይ ጉዳያት ኣለዎ ማለት እዩ። ነዚ ብምሉእ ገዲፉ እንታይ ይገብር ማለት እዩ? ኣብ በለካ ኣለኽዓካ ንምውዓል ይጅምር እሞ ተስፎም ወዲ ንጉስ ከምዚ ኢሉ፣ ሰልጠነ ንዓይ ከምዚ ኢሉ ንገለ እንዳበለ ፀሓይ ዓሪባ ካብ ምብራቕ ጀሚራ ናብ ምዕራብ ትሰግረላ ማለት እዩ። ዝገርም እዩ። ንኺድ እስከ። ንሕና ካብ መሰረቱ እንታይ ኢና ኢልናዮም? ነዚ ህዝቢ እዚ ኣይትሓስቡ። ውሽጥኹምን ልሳንኩምን ዝዛረቡ ሓደ እዩ። በውራጃ እንተ ደኣ ትሓስብ ኮንካ ብዛዕባ ኣውራጃ ተዛረብ። ብትግርኛ እዩ ዝሓስብ እንዳበልካ ግን ለይቲ ለይቲ በውራጃ ተሓቢካ ግልፂ ኮንካ። እዚኣ ኢልናዮም ኩላ ኮሊላ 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 መወዳእታ ናብዛ ኣውራጃ ዘይ ቀደሙስ ከምኡ ዝበልናዮም። ዝገርም እዩ። ንኺድ እስከ። ሕብረተሰብ ኣኮለ ጉዛይ ግን እዚ ትግርኛ ነቲ ስርዓት ፎ ስለ በሎ እዩ ንውፉይ ኣጆኻ ዝብል። ንውፉይ ከም መራሒ ዝሪኦ ሲ ኣንጻር እቲ ስርዓት እዩ ደኣ እምበረይ ንውፉይ ኣሚኑ ጥራይ ዝጓዓዝ ኣነ ካብቲ ስርዓት ምግልጋል ግን ንባዕሉ እንታይ ኮይኑ እቲ ሕብረተሰብ በቃ እዚ ውፉይ እዚ በቃ ንዓና ከማና እዩ ዝዓይነቱ እዩ እቲ ሕብረተሰብ ዝበዝሕ እቲ ሰብ ኣኮለ ጉዛይ። ዝገርም እዩ። ንኺድ እስከ። ስለዚ ሕማቕ ኣጋጣሚ ኮይኑ ዮናስ ሃብተስላሴ ዝጸሓፎ እዩ። ኣጋጣሚ ኮይኑ እዚ ሕጂ ኣነ እየ ብርጌድ ንሓመዱ ዝብል ዘሎ ጉጅለ ሃገር እንተዝቆጻጸር ነተን ሻዕብያ ኣብ 30 ዓመት ዝፈጸመተን ገበናት ኣብ ውሽጢ ሓደ ዓመት ምፈጸመን ነይሩ። ሕማቕ ኣጋጣሚ ኮይኑ ኢሉ እዩ ፖሲቱ ዘሎ ማለት እዩ። ስለዚ ብናቱ ኣተሓሳስባ እንታይ እዩ? ልዕሊኡ ጥፍኣታት ገለ ምፈጸመ ነይሩ እቲ ሕጂ ዘሎ ብርጌድ ንሓመዱ። ምኽንያቱ ሓቀኝነት ኣለዎ እቲ ዘረባ እዚ። ኣነ እውን ብቐሊሉ ዝሕለፍ ኣይኮነን። ከም ናተይ ርእይቶ እንድሕር ደኣ ኮይኑ ጉዳይ ብርጌድ ንሓመዱ በቲ ሕጂ ዘለዎ በለካን ለኽዓካን ዝኸይድ። ኣይትውቀሱን ኢልካ ከዓ ትናደድ። ንምንታይ ብዛዕባ ትዛረብ ኢልካ ትኹሪ። ገለገለ ዓይነት ኣተሓሳስባታት እንተመፂኡ እዚ ማለት ኣነነት እዩ። ኣነ፣ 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 ኣነ ካብ ዝብል ተወሊዱ እዩ። ኣነስ ኣይንካእን፣ ሰማይ ኣይንካእን፣ ኣይትንከፍን፣ ንጉሴ ኣይክሰስን፣ ሰማይ ኣይሕረስን ዝበሃል ማለት እዩ። ስለዚስ እንድሕር ከምኡ ኢልካ ተተርጅካ እንድሕር ኮንካ ንስኻ ትቃለሰ ዘለኻ ግን ኣይክሰስን ንዝበለ ዲክታተር እየ ትቃለሰ ኣለኹ ኢልካስ ንባዕልኻ ዲክታተር እንድሕር ኮንካ እሞ ሜይቢ እንድሕር ኣቲኻ እዚ ንባዕሉ ኣብ ከይዲ ብጣዕሚ ኣፀጋሚ ዝኾነ እዩ። ዝገርም እዩ። ንኺድ እስከ። ኣብ ዓለም ስት ዝወደቐ ሰብ ፖለቲካ ዘይብሉ ጽልእን ቂምን ቅርሕንትን ነዚ መንእሰይ ምስ ኣያታቱ ምስ ዓልየቱ ኣባኢሱ ንሓደ ወዲ ስዉእ ኣቦኻ ንሳያስ እዩ ተሰዊኡ እንዳበለ እዚ መንእሰይ እዚ ኸዓ ንነዊሕ እዋን ተጻዊርዎ ኣብ መጨረሻ ግን ከም ዘየዋፅኦ ስለ ዝሰርሐ ምስቶም ፖለቲከኛታት ናብ በዓል ውፉይ ክጽጋዕ ናይ ግድን እዩ፣ ናይ ግድን እዩ። ምኽንያቱ ጽልኢ እንዳጸላእኻ፣ ብጽልኢ እንዳጸላእኻ ንሰባት ፖለቲካ ክተስርሕ ኣይትኽእልን ኢኻ። ብጽልኢ ፖለቲካ ኣይስራሕን እዩ ያ ጀማዓ ኣሕዋተይ። ፖለቲካ ማለት ሴንቲሜንታል እዩ። ሴንቲሜንታል ሎሚ ምስ ዘርብሓካ ጽጋዕ፣ ጽባሕ ምስ ዘርብሓካ ጽጋዕ፣ ኣብ መጨረሻ ምስ ርትዓዊ ዝኾነ ኣካይዳ ዘለዎ ተጸጊዕካ ንጸላኢኻ ተፍሪ። ናይ ጸላኢኻ ጸላኢ ጸላኢኻ እዩ። ተረዲእኩም ኣሎ? በዓል ዮሴፍ የማስ ማስቲካ ግን ንኽብርታት ኤርትራውነት ኣብ ዋጋ ዕዳጋ እትዮም ጉሒፎም። ዝገርም እዩ። ንኺድ እስከ። እዚ ገለገሊኹም ስማዓኩም ይኸውን እዩ። ጸርፉኻ ነይሮም፣ ኢዲት ይገብሩኻ ነይሮም፣ ውፉይ ከምዚ ይገብሩኻ ነይሮም፣ ገለ ኢልኩም፣ ናይ ዕርክነት፣ ናይ ሕውነት ስማዓኩም ሰባት ኣለኹም። የቐንየለይ። ንዓይ ግን ኤነርጂ እዩ፣ መሊሱ ሓይሊ እዩ ዝህበኒ። ኣብ ርእሶም ስለ ዘለኹ እዮም ኢዲት ዝገብሩኒ ዝጸርፉኒ። ኣብ መዓንጦም ስለ ዘለኹ እዮም ከምኡ ዝገብሩ። ብኸምዚታት ሓይሊ ናይዚ ወዲ ክነዳኽሞ ኢና ኢልኩም ተሓሲብኩም፣ ልክዕ ከምቲ ዝበልኩኹም ኣይትድከሙ። ጽዕጽዕ ዝበለትን ምቅርትን ዘረባ ናይ ውፉይ ግን ጉልበት እያ፣ ኢነርጂ እያ። ስለዚ ብሓጺሩ ኣይትገምግሙኒ ዝብል ኣተሓሳስባኻ ተልዕሎ እሞ፣ ማለት ኣነ ዘይስማዕምዑኒ እንድሕር ኮይንኩምስ ናይ ባዕልኩም ውዳበ ተወደቡ ዝብል ኣተሓሳስባኻ ግደፎ እሞ ንክተእምኖም ፈትን እሞ እቲ ትሰርሖ ዘለኻ ግን ጽቡቕ ስለ ዝኾነ ብኡ ቀጽለሉ ዝብል ሪኮመንዴሽን ኣለካ ካብ ብዙሓት ሰባት። ኣነ እውን ከምኡ እየ ሪኮመንድ ዝገብር። እንድሕር ደኣ ሰሚዕካዮ ምናልባት ቪድዮ ሚስተር ውፉይ ማለት እዩ። ዝገርም እዩ። ንኺድ እስከ። ናይ ህግደፍ ዲኻ ወላ ናይ ሓመዱ ኢሉ ሓደ ሓቲትኒ ሎማዓንቲ። እሺ። ጀማዓ ክራይኸ ኣብ ዓዲ እንግሊዝ 2,000 ዶላር በፂሑ ኣሎ። እዚ ናይ ልቺ ከይኣተኻ፣ ናይ ማይ ከይኣተኻ፣ ናይ ፅርግያ ናይ ትኸደሉ ናቱ ከይኣተኻ 2,000 ዶላር በፂሑ ኣሎ። ናይ ፋሚሊኸ ከይኣውፃኻ መሻሪፍ 2,000። እውይ፣ ኣነ ኤርትራዊ እየ። ዳሴ ካልእ ኣይፈልጥን እየ ማን። ከምዚ ሕቶ ዓይነት ኣይትሕተቱኒ፣ ኣይትሕተቱኒ። ዘለኒ ኣኽለኒ ባዕለይ፣ ዘለኒ ኣኽለኒ። 2,000። እውይ፣ ብዛዕባ ሰልዲ ጥራይ ተዛረቡኒ ወይ ሕተቱኒ። ከመይ ጌርና እዚ ክራይ ክንከፍል ኣለና? እንተ ንኡሰይ ከኣ እንታይ እዩ? እንድሕር ደኣ ብዛዕባ ገንዘብ ክትዘራረብ ደሊኻ፣ ጉዳይ ብርጌድ ንሓመዱ ምስ ገንዘብ ዋላ ሓንቲ እዩ ዘይብሉ። ካብ ዝገርመካስ ዓብዪ ክሳራታት እዩ ክትሰምዓሉ ትኽእል። ማለት ተኣሲሩ፣ እከለ ከኣ ኣብ ሕጊ ቀሪቡ፣ እከለ ናይ ጠበቓ ዋፅሉ፣ ገለገለ እምበር ብርጌድ ንሓመዱ ደኣ እንታይ ገንዘብ ኣሎ? ቃልሲ ምስ ገንዘብ ዝኸይድ ስለ ዘይኮነ፣ ናትካ ፕሮግራም ሪኢንቨስትመንት ትበሃል ኣላ። ኣብኣ ከይድካ ከኣ ክንደይ ዓመት ይወልድ፣ ኢንትረስት ሬት እንታይ እዩ፣ ኮምፓውንድ ድዩ ሲንግል፣ ከምኣ እንዳበልካ ኣብኣ እንዳጽናዕካ ንእሽትለይ ኣብኡ ብዛዕባ ኢኮኖሚ ኣብኡ ብዛዕባ ዲማንድ ሳፕላይ ኣብኡ ክተውግዕ ትኽእል ኢኻ እምበር ኣብ ብርጌድ ንሓመዱ ገንዘብ የለን። ሓደሽቲ እንድሕር ደኣ ኮንኩም ነዚ ቻነል እዚ ሓደሽቲ ኢኹም ርግጸኛ እየ፣ ሳብስክራይብ ግበሩ፣ ኣዕብይዎ ከምቲ ልሙድ ኣዕብዩና። ኣብ ቀረባ እዋን ክንዓቢ ከም ምዃነይ፣ ክዓቢ ከም ምዃነይ እቲ ቻነል ርግጸኛ እየ ማለት እዩ። ምኽንያቱ፣ ብዙሕ ሰማዕን ኣድማጽን እዚ ፕሮግራም ድማ ግዜ ዝጠልቦም ሓደ ሓደ ፕሮግራማትን ከምኡ እውን ኣሻራዊ ዘይኮኑ ናይ ሪኣክሽን ፕሮግራምን ሒዙ ንምምጻእ ዝዓለመ እዩ። ኣብ መንጎ ትግራይን ኤርትራን ዘሎ ዝኾነ ይኹን ዓይነት ገደል ጽልኢ ክፈርስ ዝኽእል ብኸምዚ ዓይነት ቀሪብካ ምርዳእን ምዝራብን እዩ ዝብል እምነት ሒዙ ዝተበገሰ ቻናል እዩ። ሰናይ ቀነ ክኾነልኩም እየ ዝምነ። ቻው፣ ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ። እሞ ብኸምኡ እንተትኾነለይ ተመንየ እታ ወደይ።